ናሱ ወዘለው ወይ ከዓት ቆስል ወዘለው ንምንታይ ዝብል ማለት እዩ ስለዚ እዚ ዕላማ ኣለና ንሕና ንዓድናን ንትግራይናን ንህዝብናን ኢናና ንዋጋ ዘለና ስለዚ ኣነ ልብዓርሰይ እውን ማለት እዩ መስዋእቱ ዘይኸፍለሉ ነገር የብለን መስዋእት ክኸፍል ይኣትእየ ንምንታይ መስዋእት ክኸፍል ኣለኹ ንዓደይ ንህዝበይን ማለት እዩ ሰላም ሓራ ንምውፃእ እዩ ያው ቶም ኣሕዋትና ጀጋኑ ዝኸፍልዎ ዘለዉ እውን ንዕ እዩ ሕዚ እውን ያው ከም ዘለና ጠንኪርና መስዋእት ንምኽፋል ድልዋት ኢና ድልዋት ኮይና እውን እስካብ ሕ ዘለና ማለት እዩ ስለዚ እስካብ ዘለና እስካብ ዘለናዮ ንትግራይ ዘይኸውን ነገር የለን ሕዚ ቃለ ሰብ ዘለዉ ትግራይስ ሓራ ንምውፃእ ይበቃ ትግራይስ ማዕቢላ ንክንርያ ፀላ ካብ ትግራይና ኣልቅዕና ሓራ ንምውፃእ ንትግራይና ንብል ማለት እዩ ትግራይስ ንክትምዕብል ትግራይ ማዕቢላ ናብዚ ሕሸ ደረጃ ንክትበፅሕ ኢና ንቃለስ ዘለና ማለት እዩ ህዝብናና ትግራይስ ሓራ ንምውፃእ በጣለ ዝሮ ዝሮ ብዙሓት ብፆተ ይትሪፈ ኣለኹ እስካብ መጨረሻ ትግራይ ክትልምዕ እያ ብዝብል ኣለኒ እስካብ መጨረሻ ድሞ ክትጋደልየ ትግራይ ነፃ ኮይና ትግራይ ክትለምዕ እያ ክለምዕ እያ ብዝብል ደሞ ወይ ዝቃለስ ዘለኹ እስካብ መጨረሻ ይቀያ ዘለኹ ትግራይ ነፃ ድእማ ስለ ነፃ ሓንቲ መዓልቲ ክርእስ የድልና እዚ ዝስምዕና ሓንቲ መዓልቲ ክርእስ የድልየኒ ከዚ ካብ ገርም ማለት እዩ ኣነ ገዲ ሓምሳ ዓመት ገ ዝሳነ ኣርባዕተ ተወይደ ግን ያው ሳላ ታሽሞይ ዝሓና ቆልዓ ይመስል ሳ ኣርባዕተ ተወይደ ግን ብጣዕሚ ሕዝነካ ግን ሕናስ ካብ ገዲም ክድለካ ኣለኹ ምንም ሓንቲ ዓመት ትኮን ኣይተህዝና ማለት እዩ እዚ ትምኒት ያ እምበር ግዲም ከምዚ ከዚ ግፍዕ ርእ ሰ ይፍልጥ ኣነ ኣብ ደርጊ ዳሕና ድብግ ነ ማት እያ እንዲ ግዛዕ ረ ከብቲ ካለኹ ኣጣና ካለኹ ትፈልጦ እየ ኣበይቲ ዓዲ መስካ ፅዮት ዓዲ ካልይ ዝቤት ዓዲ ማለት ግን ከዚ ገፍዕ ብነራ ምንም ኣይን ሳዕሪና ኣይን ሽነፍ ይብሱ ፍሉጥ እዩ ስሩ ይፍለጥ እዩ ስሩ ክንስዕርና ከምስዕሪ ፍሉጥ እየ ግን ሓንቲ ዓመት ወይ ድሞ ሽዱሽተ ራ ትኹን እዚኦም ፀራሪግናስ ኣይ ሓንቲ መዓልቲ ዝያ ነበረ ኣምላክ ምፃ ኒአ